ሄሎ ጋይስ፣ ከመይ ቀኒኹም ፍቱዋት ተኸታተልቲ ቻነል ኤኪዶና ስናፒ? እምበኣርከስ ተኸታተልትና፣ ያው ሎማዓንቲ ፍልይ ዝበለ መደብ እየ ሒዘልኩም መፅየ ኣለኹ። ኦልሞስት እቲ መደብ እንታይ ይመስለኩም? ኩለኹም ኣብ ዩቲዩብ ቻነለይ ንሓደ ወርሒ ዝኸውን ብዙሕ ሕቶታት ሓቲትኩምኒ ኢኹም። ላይክ ምስ ኣሕዋተይ ዝለቆም ቪድዮታትን ኦልሞስት ኩለኹም ቤተሰብና ኩለኹም ሕቶታት ሓቲትኩምና ነይርኩም። ሎማዓንቲ ሕቶታትኩም ክምልስ እየ መፅየ ዘለኹ። በጋጣሚ ኮይኑ ያው ከሕልፎ ዝደሊ መልእኽቲ ኣሎ። እቲ መልእኽቲ እንታይ ይመስለኩም? ኣብ ሓደ ወርሒ ናብ 3000 ዝፅጋዕ ሳብስክራይበር ረኺበ ኣለኹ። ኩለኹም የቐንየለይ ብጣዕሚ ንኩለኹም ቴንክ ዩ። ላይክ ንዓይ ዓብዪ ነገር እዩ እና ኩለኹም ብጣዕሚ ቴንክ ዩ። ሳላ ንስኹም ዘበረታትዕኩምኒ እና ሳላ እንትን ዝሓገዝኩምኒ ናብዚ ደረጃ እዚ በፂሐ ዘለኹ። ስለዚ ኩለኹም ቴንክ ዩ ብጣዕሚ ከመስግነኩም ይደሊ። እና ካልእ ከመሓላልፎ ዝደሊ ነገር እንታይ ኣሎ? መለይ ዩቲዩብ ኣብ ቻነለይ ዓብዪ ኣስተዋፅኦ ስለ ዝገበረለይ ኦፊሻሊ መለይ ቴንክ ዩ ሶ ማች ብጣዕሚ። እና ካልእ ብተወሳኺ ክዛረቦ ዝደሊ ነገር ዝረሳዕክዎ፣ ብዝሓለፈ ኣብ ናይ መለይ ዩቲዩብ ቻነል ሪኢኹሞ ተኮይንኩም ፕራንክ ተገይረ ነይረ። እና ኦ ማይ ጋድ፣ እቲ ፕራንክ ያው ከምቲ ዝረኣኹሞ እዩ። ብጣዕሚ ተናዲደ በኽየ ነይረ። ብዝኾነ ኮይኑ ፕራንክ ከም ዝተገበርኩ ኣሚነ ኣለኹ። እና ክብለኩም ዝደለኹ፣ ኩለኹም ተኸታተልትና ዝቕፅል ሰሙን ከዓ ሓንቲ ፕራንክ ሒዘልኩም ክመፅእ፣ ንሳ ኩለይ ናይ መለይ ፕራንክ ዝገበርክዎ ኣሎ። ሕነ ይፈድየ ኣለኹ እና ብጣዕሚ እንትን ተሳኺዑለ እዩ። እና ኩለኹም ፕራንክ ተፀበዩ። ዝቕፅል ሰሙን ፕራንክ ሒዘልኩም ክመፅእ ማለት እዩ። ሕዚ ቀጥታ ተኸታተልትና ናብቲ ሕቶ ክወስደኩም ማለት እዩ። ግን ኩለኹም ነዚ ቻነል እዚ ሓደሽቲ ዝኾንኩም ሰባት ሳብስክራይብ ምግባር ከይትርስዑ። ቀጥታ ሕዚ ናብቲ መደብ ክወስደኩም ማለት እዩ። እሺ፣ ሸዊት ጓል ዕዳጋ ሓሙስ ሽኮር ዝተባህለ ቤተሰብና፣ ኣሰይ ምቁራት ደስ ክትብላ፣ ቀፅላሉ። ሓንቲ ሕቶ ክሓተክን ምስ ይቅርታ፣ ኩሉ ግዜ ክትሰርሓ ከለኽን በይንኽን እየ ዝርእየክን። እና ቀዳማይ ሕቶይ፣ ምስ ወለድኽን ዲኽን ትቕመጣ ኢላትና ኣላ። ኦፍ ኮርስ ሸዊት፣ ምስ ወለድና ኢና ንቕመጥ። ካልኣይ ሕቶ፣ ወዲ ሓው ኣለክን ወላ ኩላኻትክን ኣዋልድ ብቻ ኢኽን? ክትምልሳለይ ይጽበ ብልቢ። ብዝተረፈ ፍትውትውቲ ውድድድ። ሸዊት ቴንክ ዩ ብጣዕሚ፣ ንሕና ኩለይ ብጣዕሚ ኢና ንፈትወኪ፣ ብጣዕሚ ኢና ነኽብረኪ። ሕቶኺ ተቐቢለ ኣለኹ። ካልኣይ ሕቶ ክምልሰልኪ እየ። ኦፍ ኮርስ ወዲ ሓው ኣለና እዩ። ብዝሓለፈ ኣብ ዝኾነ ናይ በርዝደይ ቪድዮ ለቒቐልኩም ነይረ እና ኣብኡ ሪኢኹሞ ትኾኑ ኢኹም። ንሱ ምዕባይ ሓወይ እዩ እና ኦፍ ኮርስ ሓሙሽተ ኣጓላት ኣሕዋትና ሓደ ወዲ ኢና፣ ሓደ ወዲ ኣለና ማለት እዩ። ኦኬ፣ ክቕጽል እየ። ሰላም ኤንድ ቲጂ ዝተባህለ ቤተሰብና ከዓ፣ ኣሰይ ሓላላተይ፣ ኣነስ ኮሜንት ጽሒፈ ኣይፈልጥን እሞ ግን ክሓተኪ፣ ወለድኺ ስራሕ ድዮም ዋላ ኢላትና ኣላ። ኦፍ ኮርስ ወለድና ኣብ ስራሕ እዮም ዝውዕሉ። ምናልባት ኣብ ቪድዮ ስለ ዘይትርእይዎም ኢኺ ሓቲትክኒ። ሰላም ኤንድ ቲጂ፣ እና ኦፍ ኮርስ ኣብ ስራሕ እዮም ዝውዕሉ ማለት እዩ። ኦኬ፣ ትሙዝጊ ገብረ ሊባኖስ ዝተባህለ ቤተሰብና ከዓ፣ ደስ ዝብል እዩ። ኤኪዶና በጃኺ ርኸብኒ፣ ንምንታይ እባ ሕቶይ እስኪ ትረግፅዮ ኣለኺ ኢልካኒ ኣለኻ። ኣነ ሕቶኻ ረጊፀዮ ይኹን ክሳብ ሎማዓንቲ ከምዚ ገይረ ንኩለኹም ቪድዮ ሰሪሐ ክምልሰልኩም ብዝብል እዩ ነይሩ። እምበኣርከስ ትሙዝጊ ገብረ ሊባኖስ፣ ንዓይ ክትረኽበኒ እንተደሊኻ ኣብ ዲስክሪፕሽን ከቐምጠልካ እየ። ፌስቡክ ይኹን ብኢንስታግራም ይኹን ብኩሉ ዓይነት ሶሻል ሚድያ ክትረኽቡኒ ትኽእሉ ኢኹም። ሶ ወይ ከዓ ኤኪዶና ስናፒ ኢልኩም ኩለ ኣብ ፌስቡክ ክትረኽቡኒ ትኽእሉ ኢኹም ማለት እዩ። ኦኬ፣ ኔክስት ክቕጽል እየ። መሓሪ ግርማይ ዝተባህለ ቤተሰብና፣ ስለምንታይ ግን ዝተጋገዮ ኩለን መልሲ ዘይትነግርና ኢሉኒ ኣሎ። ኦፍ ኮርስ መሓሪ ሶሪ፣ ብዝሓለፈ ኣብ ዝኾነ ቪድዮ ኣሕዋተይ ሕቶ መልሲ እንዳካየድኩለን ነይረ እና ኣብኡ ዝኾነ ሕቶ ሓቲተየን ተጋግየን ነይረን። እቲ ሕቶ ከዓ መልሱ ዝፈለጥኩሞ መሲሉኒ እዩ። በዛ ላይ ይቅርታ፣ ኤዲት ከይገበርኩ ለቒቐልኩም እየ ኮይነ። ሶሪ ብጣዕሚ። እና በዛ ኣጋጣሚ ያው እታ ሕቶ ኩሉ እርግጠኛ እየ እንታይ እያ ነይራ። ኣብ ዓለምና እቲ ብጣዕሚ ጥዑም ነገር እንታይ እዩ ኢለ ሓቲተያ ንኮኪ፣ ቸኮሌት፣ እንጀራ ምናምን ኢላትኒ ነይራ። ኦፍ ኮርስ እሳቶም ጥዑማት ነገራት እዮም። ብተወሳኺ ግን መዓር እያ ነይራ እታ መልሲ። ስለዚ እታ ኤግዛክት መልሲ መዓር ስለ ዝነበረት እየ እንትን ኢለኩም ማለት እዩ። ስለዚ ኣብ ታሕቲ ክፅሕፈልኩም ነይሩኒ፣ ይቅርታ ብጣዕሚ፣ ኤዲት ስለ ዘይገበርኩ እየ። ካብ በዚ ሕጂ ግን ቆንጆ ገይረ ክለቀልኩም ክምኩር እየ። ሶሪ ብጣዕሚ። መሓሪ ግርማይ ግን ነዚ ኮሜንት ስለ ዝሃብካኒ ቴንክ ዩ። ከምዚ ዓይነት ነገር እንትን ክትረኽቡ ከለኹም ኩለኹም ንገሩኒ ማለት እዩ። ኦኬ፣ ክቐጽል እየ። ንጉሰ ኣብርሃለ ዝተባህሉ ቤተሰብና ከዓ እዛ ምቅርቲ ቆልዓ ሰዓምለይ እባ ብስመይ እታ ኤርትራ ዝበለት። ኦኬ፣ ሓፍተይ ኢልካኒ ኣለኻ ንጉሰ፣ ክስዕመልካ እየ፣ ንኮኪ እዩ ክስዕመልካ እየ። እሺ፣ ኦኬ፣ ፊሊ፣ ህይወት ፈተና እያ እሞ ተፈቲንካ ሕለፋ ዝተባህሉ ቤተሰብና ከዓ እታ ንእሽተይ ቆልዓ ኬፍ ደለዋ ብስመይ እባ 100 ብር ሃብለይ ሃሃሃ ኢልካኒ ኣለኻ ፊሊ። እሺ፣ ክበልካ እየ 100 ቅርሺ፣ እንደውም 100 ቅርሽስ እንትን እሳ እዩ ማለት እዩ። እሺ፣ ክበልካ እየ። ሸዊት ስገም ዝተባሃለት ቤተሰብና ከዓ በጃኺ ኩሉ ግዜ ኣምፅእያ ንኮኪ ኢልካኒ ወይ ከዓ ኢልክኒ ኣለኺ። ኦፍ ኮርስ፣ ኩሉ ግዜ ሒዘየን ክመፅእ እየ ኩለን ኣሕዋተይ፣ ዝኾነ ቪድዮ ንባዕሉ ሰሪሐናልኩም ኣለዋ እና ክለቀልኩም እየ ኣብዚ ሰሙናት እዚ ማለት እዩ። ኦኬ፣ ንቐፅል። ኮኸብ ጓል ዓጋመ ዝተባሃለ ቤተሰብና ከዓ ኣሕዋት ዲኽን ፅቡቓት ኢላትና ኣላ። ኦፍ ኮርስ ኣሕዋት ኢና፣ ኩለና ትርኢና ኣሕዋት ኢና። ሜሪ ጓል ውቕሮ ገርዓልታ ዝተባህለ ቤተሰብና ከዓ ካብ ኩለን መን ትዓቢ ስለ ዝፈትወክን እየ ከዓ ሓቲተክን። ሜሪ፣ ኤኒ ካይንድ ኦፍ ሕቶ ተሃሊኪ ክትሓትኒ ትኽእሊ ኢኺ እና ሕቶ ክተቐቢሊ ኣለኹ። ካብ ኩለኽ መን ትዓቢ? ሚ፣ ኣነ እየ ዓባይ። ኦኬ፣ ኣብርሃም ንጉሰ ዝተባህለ ቤተሰብና ከዓ ወይ ሰብ ደቂ በለት ራድዮ ትምህርተን ከየፅንዓሲ ኣብ ዩቲዩብ ዘርጊሕክን ትውዕላ ኣለኺ። ፕሊዝ ተኽኢልኪ ትምህርቲ መሃርየን። ወልፊ ሕማቕ እዩ፣ ንሱ ጥራይ ከይረኣየ ዳሕራይ ሲስተር። ኦኬ፣ ኣብርሃም፣ ምስ ይቅርታ፣ እዚ ነገር እዚ ብኔጌቲቭ ተረዲእኻዮ ክኸውን ይኽእል እዩ። ግን ያው፣ ኦልሞስት ዩቲዩብ ዝኸፈትናሉ ምኽንያት ናይ ባዕልና ምኽንያት ኣለና። ካልኣይ ድማ ቪድዮ ክንሰርሕ ከለና ቮለንተሪ ኢና፣ ፍቃደኛታት ኢና። ሳልሳይ ነገር ድማ በዚ ሰዓት እዚ ብኮሮና ምኽንያት ኩለና ካብ ትምህርቲ ይኹን ካብ ስራሕ ኩለና ርሒቕና ኣለና። ስለዚ ኣብ ገዛ ኮይና ካብ ኩሉ ነገር ርሒቕና፣ ላይክ ደገ ካብ ንዘይምውፃእ ብዝብል ኣብ ገዛና ቆንጆ ቆንጆ ቪድዮታት ሰሪሕና ኣብ ዩቲዩብ ምልቃቕ ስለ ዝደለና ኢና። ብኡ ልክዕ ኩለይ ላይክ ንዓኻትኩም ከምህርና ከዝናኒ ዝኽእል ሕቶ መልስን ቪድዮታት ብምስራሕ ክንለቀልኩም ብዝብል እዩ። ካልእ ነገር ኣይኮነን። ኦልሞስት ሕዚ መስከረም ተወዲኡ ኣሎ። ናብ ትምህርትና ክንከድ ኢና ኩለና። እርግጠኛ እየ ኣብርሃም ናበይ ከይድክን ኢልካ ክትናፍቐና ኢኻ ማለት እዩ። እና ብኔጌቲቭ ነገር ዘይምርኣይ ኩሉ ነገር፣ ላይክ ብፖዘቲቭ ሳይድ ኩለይ ምርኣይ እዩ። ኣክቹሊ ኮሜንትካ ተቐቢለ ኣለኹ። ብመልሰይ ከዓ ከም ዝዓገብካ ተስፋ ይገብር። ኦኬ፣ ኔክስት፣ ኣርባን ሂውመንስ ዝተባሃለ ቤተሰብና ከዓ ወይ ዝተባሃለት ኣብ ዝቕፅል እዋን ብናይ እንስሳ ድምፂ እውን ተወዳደራ። ኦ ማይ ጋድ፣ ያ፣ እሺ፣ ነጊረየን ኣለኹ ንኹለን ኣሕዋተይ ብናይ ድምፂ እንስሳ ክንወዳደር ኢና። ኩለኹም ተፀበዩና። ብተወሳኺ ኩለይ ከምዚ ኣርባን ዝተባሃለ ቤተሰብና ኤኒ ካይንድ ኦፍ ቪድዮ ክንሰርሐልኩም ትደልዩ ተሃልዩ ኣብ ኮሜንት ፀሓፉለይ። ንዓኻትኩም ክንሰርሕ ድልዋት ኢና ማለት እዩ። ኦኬ፣ እሺ፣ ተመስገን ፈጣሪ ዝተባሃለ ቤተሰብና ከዓ ኣነ ክሰትየልኪ ኢላታ ድማ ሽኮነይ ኣነ እውን ምሰተኹላ ነይረ። ኣበይ ዓዲ እዩ ግን? ኦኬ፣ ተመስገን ፈጣሪ ዝተባሃለ ቤተሰብና ኣብ ዝኾነ ቪድዮ ሪኢኻ እዚ ሕቶ ዝሓተትካና ኣለኻ። ቴንክ ዩ። ላይክ እቲ ቦታ እንተኾይኑ፣ እቲ ዓዲ እንተኾይኑ ኣብ ኣኽሱም እዩ። ኣብ ኣኽሱም ኢና ዘለና ማለት እዩ። እሺ፣ ምኽንያቱ መቐለ ተዝኸውን ትግርኛኦም ኣይስማዓን እዩ። ኣብ ኢትዮጵያ ግን ኣበይ? ያ፣ ኣብ ኣኽሱም እዩ። ብኡ ልክዕ ከዓ ያው ትግርኛና ብፅሩይ ክስማዕ ግዴታ እዩ ማለት እዩ። ኦኬ፣ ኔክስት፣ እሺ፣ ቢቢ ወዲ ዝተባሃለ ቤተሰብና ከዓ ኩላኻትክን የሕዋት ዲኽን ሽኮሪናታት ወላስ ኣወዳት የሕዋት ኣለውኽን ኢልና ኣሎ። ኣብ መጀመርያ መሊሰዮ ነይረ እየ። ወዲ ሓው ሓደ ኣለና፣ ኩለና ግን እንትን ኢና፣ ኣጓላት ኢና። ስለዚ ኩለና ኣሕዋት ኢና ማለት እዩ። እሺ፣ እሺ፣ ቅዱስ ገብርኤል ዝተባሃለ ቤተሰብና ከዓ "Can you speak Amharic?" ኢሉና ኣሎ። Of course we can speak Amharic። ግን ይቅርታ ኣብዚ ቪድዮ እዚ ብኣምሓርኛ እናተዛረብና ክንለቅቕ ኣይንኽእልን ኢና ማለት እዩ። ኦኬ፣ እሺ፣ ላቪ ሬና ዝተባሃለ ቤተሰብና ወይ ከዓ ዝተባሃልኪ ቤተሰብና ኤኪ ፌስቡክ ትጥቀሚ ዶ? እንታይ ይብል ፀሓፍለይ እባ ኢልክኒ ኣለኺ ወይ ኢልካኒ ኣለኻ። ኤኪዶና ስናፒ ከምዚ ናይ ዩቲዩብ ሽመይ ኤኪዶና ስናፒ ብዝብል ኩልኹም ክትረኽቡኒ ትኽእሉ ኢኹም፣ ብኡ ኮንታክት ክትገብሩኒ ትኽእሉ ኢኹም ማለት እዩ። ወይ ከዓ ኣብ ዲስክሪፕሽን ክኣምጠልኩም እየ ማለት እዩ። ኦኬ፣ ናተይ ምቁራት ኢኹም ንስኹም ዝበሃል ቤተሰብና ወይ ዝተባሃለ ቤተሰብና፣ ሰላም ጥዕናን ይምነየልኪ ካብ ኣብ ዘለኽዮ ክብርቲ ሓፍተይ ሕቶታት ኣለዋኒ፣ ተገዲስኪ ቪድዮ ሰሪሕኺ ክትምልስለይ ተስፋ ይገብር። ቀዳማይ ሕቶ፣ ትፈትውዮ ዓይነት ምግቢ? ኦኬ፣ ሰባት ኢና ምግቢ ነማርፅ ኢና። ነገር ግን ያው ብጣዕሚ ዝፈትዎ ዓይነት ምግቢ ኣነ ፍርፍር እንጀራ ብጣዕሚ እየ ዝፈቱ። እንቋቑሖ። I think it's enough. ኦኬ፣ ካልኣይ፣ ትፈትውዮ ዓይነት ሳብጀክት? ኦኬ፣ ዝፈትዎ ዓይነት ሳብጀክት ባዮሎጂ። ባዮሎጂ ብጣዕሚ እየ ዝፈቱ። ሳልሳይ፣ ተድንቕዮ ደራፋይ ወይ ደራፊት? ካብ ውጭ ዓዲ ድዩ ካብ ዓድና ውሽጢ ግልፂ ኣይኮነለይ። ነገር ግን ብጣዕሚ ካብ ዘድንቖም ደረፍቲ ሪሃና ብጣዕሚ እየ ዘድንቓ። ቅድሚኡ ግን ጀስቲን ቢበር ብጣዕሚ እየ ዝፈትዎ። ካብ ዓድና እንተኾይነ ከዓ ሚሌን ሃይሉና ኤፍሬም ኣማረ። ኦኬ፣ ራብዓይ፣ ትሩ ላቭ ከመይ ዝበለ እዩ? ግለፅለይ። ትሩ ላቭ። ኦኬ፣ ትሩ ላቭ ሚንስ ላይክ ናይ ብዙሕ ዓይነት ፊሊንግ ኮምባይኔሽን ኮይኑ፣ ላይክ ሳምታይምስ ንቐነሉ፣ ሳምታይምስ ንናደደሉ፣ ሳምታይምስ ከዓ ንበኣሰሉ፣ ሳምታይምስ ከዓ ብጣዕሚ ተሓጒስና ስምዒትና ንገልፀሉ ይመስለኒ። And true love means for the rest of your life, like ንዘላለም ህይወትካ ብሓደ ምዃን መስለኒ። ኦኬ፣ ግን ይቅርታ ብዙሕ እንትን የብለይን። እሺ፣ ሓምሻይ፣ ስምኪ ትርጉማ እንታይ እዩ? ኦኬ፣ ሽመይ ኢክራም ይበሃል። ኢክራም ማለት ከዓ ጊፍት ኦፍ ጋድ፣ ናይ ፈጣሪ ስጦታ ማለት እዩ። ኦኬ፣ ሻድሻይ፣ ጓል ክትሕተት ጥራይ ድዩ ዘለዋ ንፍቕርስ ዋላ ክትሓትት ትኽእል እያ? ኢልና ኣሎ። ኦፍኮርስ ክትሓትት ትኽእል እያ። ላይክ ኣብ ፍቕሪ ወዲ ጓል ዝበሃል ነገር I don't think so. ላይክ ጓል እንተፍቂራ ክትሓትት ትኽእል እያ፣ ወዲ ተፍቂሩ ክሓትት ይኽእል እዩ። ሶ ናይ ግድን ወዲ ክሓትት ኣለዎ ዝብል I don't think so. ኣነ ኣይኣምነሉን። ሶ ኦፍኮርስ ጓል ክትሓትት ትኽእል እያ ማለት እዩ። And I'm proud of you, my sis. Thank you. Thanks a lot. ሓውኪ ሳይሞን ካብ ስዊድን ስቶክሆልም እየ። መምቁሩ ንዓኺ። Thank you. ኦኬ፣ እሺ፣ ሕቶ ክንቀፀል፣ ሽሻይ ይበሃል። ሽሻይ ዝተባሃለ ቤተሰብና ከዓ 100% ሙሉእ ዓርሰ እምነት ምትእምማን ዝወነነክን ኢኽን። ናይዚ ምሽጥሩ እንታይ እዩ? ኦ ማይ ጋድ፣ ንሰልፍ ኮንፊደንስና ዓብዪ ምሽጥሩ I think ናይ ፋሚሊ ኣተዓባብያ ይመስለኒ። So it depends በቃ ማለት ብቤተሰብ ይመስለኒ። ኦኬ፣ ወለድኺ ምሁራት ስለ ዝኾኑ ድዩ? ኦፍኮርስ ወለድና ምሁራት እዮም። ስፔሻሊ ፋዘር ክገልፀልኩም ኣይክእልን እየ። ኦኬ፣ ነፃ ኮይንክን ዝደለኽንኦ ክትሰርሓ ስለ ዝፈቐዱልክን ወይስ ካልእ ምሽጥር ኣለዎ? ምፍቃድ ዘይምፍቃድ ዘይኮነ ላይክ ብኢንተረስትና ኢና ንኸድ፣ ብድሌትና ማለት እዩ። ስለዚ ላይክ ነፃ እንትን ምፍቃድ ዘይምፍቃድን ዘይኮነ ላይክ ብድሌት ትሰርሖ ነገር ኩሉ ግዜ መወዳእትኡ መጨረሽኡ ፅቡቕ እዩ፣ ናብ ፅቡቕ እዩ። ካብ ውሽጥኻ ደሊኻ ትሰርሖ ነገር ላይክ በቃ ማለት ብድሌትና ንገብሮ ነገር ኢቭን ኣብ ትምህርቲ ትደልይዎ ዓይነት ኮርስ ክትመሃሩ ከለኹም ፊልድ ደስ እንዳበለኩም ኢኹም ትመሃርዎ፣ ቆንጆ ይኸውን ማለት እዩ መጨረሻ። ሶ ብኢንተረስት እዩ፣ ኣነ ብኢንተረስት እየ ዝኣምን። ኦኬ፣ ማለት ኣብ ዓድና ብኣብዝሓ ሰባት ዝደልይዎ ነገር ንኸይረኽቡ ዓብዪ ዕንቅፋት ዝኾኖም ዓርሰ ምትእምማን ብዘይምህላው እዩ። ኦፍኮርስ ላይክ ኣብ ዓርሰ ምትእምማን ብዙሕ ኣፌክት ዝገብሮ ነገር ኣሎ ብወገነይ። ነገር ግን ያ ብዝተኻእልና መጠን ብዓርስና ንእመን፣ ኢንተረስትና ንግበር። ሰብ እንታይ ክብለኒ ዝብል ነገር እዚ ክነውግዶ ኣለና ብትኽክል ማለት እዩ። ሰብ እዚ ክብለኒ እዩ፣ ሰብ ከምዚ ክብለኒ እዩ ኢልና ሕማቕ ነገር ኣይንግበር እምበር ኢቨን ፀፅቡቕ ነገር እንዳሓሰብና ውሽጥና ኩለይ ፀፅቡቕ ነገር እንዳገበርና ሰብ እንተዘይጎዲእና በቃ እዚ እዩ ዓርሰ እምነት ማለት። ላይክ ሰብ ብዝብለካ ሰብ ከምዚ ክብለኒ እንተኢልካ ግን ኩሉ ግዜ ንድሕሪት ኢኻ ትምለስ። ሶ ናይ ሰብ ኮሜንት ምቕባል ኦፍኮርስ ቤስት እዩ፣ ግን ብኔጌቲቭ ነገር እንትን ዝብለካ ሰብ ግን ሪጀክት ጌርካ እቲ ፖዚቲቭ ኣክሴፕት ብምግባር ዕላማኻ ምስኻዕ፣ I think so. ስለዚ ሰባት ካባኽን ብዙሕ ቁም ነገር ንኽመሃሩ ዓርሰ ምትእምማን ንኽህልዎምን እንታይ ክገብሩ ኣለዎም? ኣድናቒኽን እየ፣ በርትዓ ቀፅላሉ። ኦኬ፣ thank you so much ሽሻይ። እና ላይክ ካባና ብዙሕ ምንም ክነምህር ኣይንኽእልን ንሕና ገና ብዙሕ ዝቐረና ሰባት ኢና። ነገር ግን ክብሎ ዝደሊ እዚ ሰብ ክብለኒ እዩ ወይ ድማ ኣነ ከምዚ ተገይሩ እኮ ሰብ ከምዚ ክፀልአኒ እዩ ዝብል ነገር ንድሕሪት ገይርና ዕላማናን ሓሳብናን እና ናይ ፊውቸር እንትና ንምስኻዕ ንቕድሚት ምጓዓዝ is the best ማለት እዩ። ኦኬ፣ ብርሃን ጓል ዓጋመ፣ ዋው ገለ ዓይነት፣ ዋው ገለ ዓይነት፣ ከመይ ዝበልኩም ኣሕዋት ፍቑራት ስድራ፣ የመልኣልኩም ኣምላኽ ኣቦይ። ኣይዞኽን ኣብ ዓብዪ ደረጃ ክትበፅሓ ኢኽን። ፍትዋት ድማ የኒ ማሮች ኣይፈላለኹም። ካብ ስደት ይምሓርኩም ምቁራት ስድራ ተባሂልና ኣለና። እምበኣርከስ ተኸታተልትና ኣብ ስደት ዘለኹም ኩለኹም ተኸታተልትና ቤተሰብና ኩለኹም ናብ ዓድኹም ተመሊስኩም ምስ ወለድኹም ትራኸብሉና ኣብ ዓድኹም መፂኹም ብሰላም ብፍቕሪ ትነብርሉ ኩነታት እየ ዝምነየልኩም። እና ቴንኪዩ ብርሃን ጓል ዓጋመ፣ ቴንኪዩ ብጣዕሚ። እና ከምቲ ዝበልኩም ኣብ ዘለኹሞ ሰላምኩም ይብዛሕ። ብተወሳኺ ወለይ ናብ ዓድኹም ቀልጢፍኩም መፂኹም ወለድኹም ተሐጉሱ፣ ስድራኹም ተሐጉሱ፣ ተብስሩ ይግበርኩም ማለት እዩ። ናይ መጨረሻ ከዓ ሓንቲ ሕቶ እኒኤቶ። ኦኬ፣ do you have a boyfriend ተባሂለ ኣለኹ። No, I don't have boyfriend. I'm single. ኦኬ፣ እሺ፣ ያ፣ እሺ፣ እስኪ ኦኬ፣ እሺ። እና ተኸታተልትና እተን ሕቶታት ተወዲአን ኣለዋ። ክምለሳ ኣለወን ኢለ ዝሓሰብኩ ሕቶታት መሊሰየን ኣለኹ። እና ኩለኹም ተኸታተልትና ሎማዓንቲ ሒዘልኩም መፃኹም መደብ እዚ ይመስል ነይሩ። እዚ ቪድዮ ላይክ ከም ትገብርዎ ተስፋ ይገብር። ኢፍናት ኣብ ኮሜንት ፅሓፉለይ፣ ሕቶ ሓቲተኪ ግን ኣይመለስክለይን እትብሉ ተሃለኹም፣ ሜቢ ብጣዕሚ ብዙሕ ኮሜንት ስለ ዝኒኤ ዘይስተውዓልኩሉ ክኸውን ይኽእል እዩ። ደጊምኩም ኣብ ኮሜንት ፅሓፉለይ፣ ክምልሰልኩም እየ ማለት እዩ። እና ኣብ ዲስክሪፕሽን ኩሉ ከቕምጠልኩም እየ ማለት እዩ። ኩለኹም ኣቲኹም ረእይዎ። ካልእ ብተወሳኺ ፕራንክ ተፀበዩ። ንመለይ ፕራንክ ገይረ ኣለኹ፣ ሕነ ይፈድየ ኣለኹ፣ ብዝተኻኣለኒ መጠን ሞኪረ ኣለኹ። እና ኩለኹም ናይ መለይ ፕራንክ ረእዩለይ። ካልእ ክውስኾ ዝደሊ፣ ያ፣ እና ንኩለኹም ኣብ ዘለኹሞ ሰላም ፍቕሪ ይምነየልኩም። ፀፅቡቕ ንዓኹም። ቴንኪዩ። ሳብስክራይብ ምግባር ከይትርስዑ። ባይ ባይ።